4 ክሳብ 4:30 ወይ ከዓ ካብ 10 ክሳብ 10:30 ኣብ 19ን 25ን ሜትር ባንድ፣ ከምኡ እውን ኣብ ናይል ሳትን ኣብ ፌስቡክን ካብ ዋሽንግተን ዲሲ ብቐጥታ ዝፍኖ ሬድዮ ድምፂ ኣሜሪካ ጀሚሩ። ዕለት ሰሉስ 7 ነሓሰ 2011 ወይ ከዓ 13 ነሓሰ 2019 ብኣውሮጳውያን እዩ። ከመይ ውዕልኩም? ከመይ ኣምሲኹም ክቡራትና? ዜና ክነቕድም ኢና። ድሕሪኡ ምምሕዳር ትራምፕ ግሪን ካርድ ዘለዎም ነበርቲ ኣሜሪካ ተጠቀምቲ ህዝባውን መንግስታውን ኣገልግሎት ኮይኖም እንተተረኺቦም ክቕፅዑ ከም ዝኽእሉ ገሊጹ ኣሎ። ዝርዝሩ ሒዝናልኩም ኣለና። ስሩዕ መደብና ኤርትራውያን ኣብ ኣሜሪካ እዩ። ተጸበዩና። ዜና ክነቕድም ካብ ገብረ። ከመይ ተምስዩ ዜና እንሆ። ኣብ ኤርትራ ኣብ ዞባ ጋሽ ባርካ ከባቢ ኣንጆሃይ ዝሓለፈ ሶኒ 5 ነሓሰ 2019 ብዘጋጠመ ምውዳቕ ሄሊኮፕተር ኣርባዕተ ሰባት ሞይቶም። ካብቶም በቲ ሓደጋ ዝሞቱ እቶም ሰለስተ ኣባላት ሓይሊ ኣየር ኤርትራ ክኾኑ ከለዉ፣ እቲ ሓደ ድማ ኣባል ቤት ጽሕፈት ፕሬዚዳንት ምዃኑ ተፈሊጡ ኣሎ። ብርሃነ በርሀ ሓጺር ጸብጻብ ኣለዎ። ብ5 ነሓሰ 2019 ኣብ ዞባ ጋሽ ባርካ ንኡስ ዞባ መንሱራ ከባቢ እንጅሓይ ብዘጋጠመ ሓደጋ ምውዳቕ ሄሊኮፕተር ኣርባዕተ ሰባት ሞይቶም። እቶም በቲ ሓደጋ ህይወቶም ዝሓለፉ ኣባላት ሓይሊ ኣየር ኤርትራ ካፒቴን ንጉሴ ናይዝጊ፣ ምክትል ተለንተ ሙሴ ገብረ ህይወት፣ ጀነራል ኤርክራፍት ተወልደ መድህን እስቲፋኖስ፣ ከምኡ እውን ኣባል ቤት ጽሕፈት ፕሬዚደንት ሰርጌንት ሽሻይ ተስፋ ማርያም ከም ዝኾኑ ምንጭታት ዜና ውሽጢ ሃገር ሓቢረን። እቲ ዘጋጠመ ናይ ምውዳቕ ሓደጋ ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ኣብ ዝተኻየደ ጽምብል ድሕሪ ምስታፎም ናብ ኣስመራ እናተመለሱ ከለዉ ብዘጋጠመ ሃንደበታዊ ምልውዋጥ ኩነታት ኣየር እታ ሄሊኮፕተር ምስ ጎቦ ተጋጭያ ከም ዝወደቐት ዝረኸብናዮ ሓበሬታ የመልክት። ስነ ስርዓት ቀብሪ ናይዞም ብሓደጋ ምውዳቕ ሄሊኮፕተር ዝሞቱ ሰባት ፕሬዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን መንግስቲ፣ ስድራ ቤቶምን ብኣሽሓት ዝቑጸር ህዝቢ ኣስመራን ኣብ ዝተረኽብሉ 9 ነሓሰ 2019 ብክብ ዝበለ ወታደራዊ ስነ ስርዓት ኣብ መካነ መቓብር ሓርበኛታት ኣስመራ ተፈጺሙ። ብርሃነ በርሀ ንድምፂ ኣሜሪካ ካብ ኣስመራ። ኣብ ድሬዳዋ ቺኩንጉንያ ተባሂሉ ዝጽዋዕ ለበዳ ከም ዝተለዓለ ቢሮ ጥዕና ድሬዳዋ ኣፍሊጡ። እቲ ምስ ደንጊ ዝቀራረብ ሕማም ቅድሚ ሎሚ ኣብ ክልላት ዓፋርን ሶማሌን ተራእዩ ከም ዝነበረ ዝተሓበረ ኮይኑ፣ ክሳብ ሎሚ ምስቲ ሕማም ዝመሳሰል ምልክት ዝተረኣዮም 3756 ሕሙማት ተፈልዮም ኣለዉ ኢሉ ኣሎ። እቶም ሕሙማት ኣብ ትካላት ጥዕና ድሬዳዋ ዝተሓከሙ ምዃኖም ሓላፊ ቢሮ ጥዕና ዶክተር ፋኣድ ከድር ሓቢሮም። ዛጊድ በቲ ሕማም ዝሞተ ሰብ ከም ዘየለ እውን ተፈሊጡ ኣሎ። ምልክት ናይቲ ሕማም ዝተረኣዮም ናብ ሕክምና ክኸዱ ዶክተር ፋኣድ ምዒዶም ኣለዉ። እቲ ሕማም ከም ዓሶ ብጣንጡ ዝመሓላለፍ ኩሉ ሰብ ከባቢኡ ከጽርን ዝዓቆረ ማይ ክደፍንን ሰብ ሙያ ይገልጹ ኣለዉ ይብል ጸብጻብ ኣዲስ ቸኮል ካብ ድሬዳዋ። ኣብ ክልል ኦሮምያ ዞባ ምዕራብ ጉጂ ወረዳ ገላን ኣብ ክልል ደቡብ ወረዳ ኣማሮን ኣብቶም ዝሓለፉ ክልተ መዓልትታት ብዝተፈጸመ መጥቃዕቲ ኣርባዕተ ሰባት ተቐቲሎም፣ ካልኦት ሓሙሽተ ሰባት ድማ ከም ዝቖሰሉ ሰበ ስልጣን ናይተን ወረዳታት ገሊጾም። ሓላፊ ኮሚኒኬሽን ወረዳ ጋላን ኣቶ ገበዩ ያሌታ ኣብቲ ከባቢ ብዝዓረዱ ዝበልዎም ሸፋቱ ኣብ ዝሓለፈ ክልተ መዓልትታት ኣብ ልዕሊ ሲቪላት መጥቃዕቲ ከም ዝተፈጸመን ሰባት ከም ዝተቐተሉን ገሊጾም። ዝቖሰሉ ኣብ ኣማሮ ኮሎኔል ኣርባ ምንጭ ሆስፒታልን ይሕከሙ ከም ዘለዉ እውን ገሊጾም። ኣብቲ ከባቢ ኣብቶም ዝሓለፉ ክልተ ሰለስተ ዓመታት ብዝተፈጸመ መጥቃዕቲ ልዕሊ 600 ሰባት ብግፍዒ ከም ዝተቐትሉ ሰበ ስልጣን ናይቲ ከባቢ ገሊጾም ይብል ጸብጻብ ዮናታን ዘብድዮስ። ውድብ ጥዕና ዓለም ንሕማም ኢቦላ ሓዱሽ ሕክምና ምርካቡ ብሓጎስ ተቐቢልዎ። እንተኾነ ነቲ ኣብ ምብራቓዊ ሪፓብሊክ ኮንጎ ዘሎ ለበዳ ኢቦላ ንምግታእ ተሳትፎ ማሕበረሰብ ሓዊሱ ካልኦት ረቋሒታት እውን ኣለዉ ክብል ገሊጹ። ሊዛ ሽሌን ዝለኣኸቶ ጸብጻብ ምንያ ኣፈወርቂ። ሪጎረስ ክሊኒካዊ ፈተነ ኣርባዕተ ዓይነት ሕክምናታት ኢቦላ ፈቲኑ፣ ካብኣቶም እቶም ክልተ ንሕሙማት ናይ ምድሓን ዕድላት ኣመሓይሾም ኣለዉ። ሪገን EB3ን MAB114 ዝተባህሉ ዓይነት ሕክምናታት በቲ ቀታሊ ቫይረስ ኢቦላ ንዝተታሕዙ ውፅኢታዊ ብዝኾነ ሓኪምዎም ኣሎ። WHO ማለት ውድብ ጥዕና ዓለም ነዚ ኣወንታዊ ዜና ክብል ብምጽዋዕ ሰራሕተኛታት ክንክን ጥዕና ኣንጻር ኢቦላ ኣብ ዝገብርዎ ቃልሲ ሓድሽ ዕጥቂ ሂብዎም ኣሎ ይብል። ወሃቢ ቃል WHO ክርስቲያን ሊንደርሜየር ግን እዚ ሓድሽ ሕክምና ጥራይ ነቲ ለበዳ ኢቦላ ኣይገትኦን እዩ ክብሉ ጥንቁቕ መግለጺ ሂቦም ኣለዉ። What will stop Ebola under the leadership of the government in the DRC is good surveillance, good infection ንለበዳ ኢቦላ ጠጠው ክብል ዝኽእል ብመሪሕነት መንግስቲ ዴሞክራቲክ ሪፓብሊክ ኮንጎ ዝግበር ዳህሳስን ጽቡቕ ሜላ ምግታእን ቁጽጽርን ጽቡቕ ተሳትፎ ማሕበረሰብን ዝበለጸ ክታበትን እዩ። ስለዚ ናይ ሰብ ተሳትፎ ኣገዳሲ እዩ። ነቲ ለበዳ ኢቦላ ጠጠው ከብሉ ዝኽእሉ ብመሪሕነት መንግስቲ ዲሞክራቲክ ሪፓብሊክ ኮንጎ ዝግበር ዳህሳስን ጽቡቕ ሜላ ምግታእን ቁጽጽርን ጽቡቕ ተሳትፎ ማሕበረሰብን ዝበለጸ ክታበትን እዩ። ስለዚ ናይ ሰብ ተሳትፎ እውን ኣገዳሲ እዩ ይብሉ። ዛጊድ ብለበዳ ኢቦላ ዝተታሕዙ 2831 ሰባት ክኾኑ ከለዉ 1900 ከዓ ሞይቶም ኣለዉ። እዚ ሓድሽ ሕክምና ንቁጽርቶም በቲ ለበዳ ዝሞቱ ዘለዉ ኣዝዩ ክንክዮ ውድብ ጥዕና ዓለም WHO ተስፋ ገይሩሎም። WHO ብተወሳኺ ሰባት ብዛዕባ ሓደገኝነት እዚ ቫይረስ ክፈልጡን ንምክልኻሉ እንታይ ክገብሩ ከም ዘለዎም ክንገሮምን ኣለዎ ክብል እውን ኣገንዚቡሎም። ኡጋንዳ ዘይሞራላዊ ወይ ጽልኢ ዝሰብኩ ናይ ኦንላይን ትሕዝቶ ንምድራት ትሰርሕ ከም ዘላ ተፈሊጡ። ነቐፍቲ ግን ተቃውሞ ንምዕፋን ዝዓለመ እዩ ይብሉ ኣለዉ። ካብ መጋቢት 2018 ኣቆጻጽራ ፈረንጂ ጀሚሩ መንግስታዊ መሓውር ኮሚሽን ኮሚኒኬሽን ኡጋንዳ ትሕዝቶታት ኣብ ኦንላይን ዝወፁ ገሊኦም ጽሑፍቲ ተመዝጊቦም ኣብ ዓመት $20 ክኸፍሉ ኣዚዙ ኣሎ። መንግስቲ ነቲ ሕጊ ብምስፋሕ ሎሚ ኣብ ልዕሊ ማዕኸናት ዜና፣ ጋዜጠኛታት፣ ፍሉጣት ሰባት፣ ሙዚቀኛታትን ኣትሌትን ሓዊሱ ብዙሕ ሰዓብቲ ዘለዎም ጸለውቲ ማሕበራዊ ሚድያን ዝትንክፍ እዩ። እቲ ስጉምቲ ይውሰድ ዘሎ ፖለቲካዊ ኣክቲቪስት ስቴላ ኒያንዚ ብዛዕባ ዝዓረፉ ወላዲት ኣደ ናይ ዩጋንዳ ፕሬዚዳንት ዮሪ ሙሴቬኒ ዘጸይፍ ግጥሚ ድሕሪ ምጽሓፋ ናይ 18 ኣዋርሕ ማእሰርቲ ምስ ተፈረዳ እዩ። ፖሊስ ንዴሞክራሲን፣ ይቕሬታ፣ ፖሊስን ንዴሞክራሲ ዝድግፉ ሰልፈኛታትን ኣብ ዓለም ለኽ መዕረፎ ነፈርቲ ሆንግ ኮንግ ሎማዓንቲ ሰሉስ ተራጺሞም ካብዚ መዕረፎ ነፈርቲ ዝለዓል በረራ ንኻልኣይ ተኸታታሊ መዓልቲ ተሰሪዙ ኣሎ። እቶም ሰልፈኛታት ንዋና መእተዊ ብምቁጽጻር ምስቶም ፖላይስ ተጋጭዮም ኣለዉ። ሰበ ስልጣን ናይቲ መዕረፎ ነፈርቲ ምንቅስቃስ ኣዝዩ ከም ዝተሃሰየ ይገልጹ ኣለዉ። እቶም ተቃወምቲ ቻይና ኣብ ልዕሊ ሆንግ ኮንግ ዘለዋ ቁጽጽር እናሓየለ ይኸይድ ኣሎ ክብሉ መራሒኦም ብነጻን ፍትሓውን ምርጫ ብቐጥታ ክመርጹ ይሓቱ ኣለዉ። ሃይፐርሶኒክ ሲስተም ብዝብል ሽም ዝጽዋዕ ሓዊሱ ልዕሊ 25 ግዜ ወይ 25 ዕጽፊ ፍጥነት ድምፂ ናይ ምጉዓዝ ተኽእሎ ዘለዎ ሓዱሽ ናይ ሚሳይል ቴክኖሎጂታት ሓዱሽ ዓለም ለኸ ስግኣት ውድድር ኣፅዋር የለዓዕል ከም ዘሎ ሓዱሽ ጸብጻብ ጉጅለ ትንተና ዩሮፒያን ሊደርሺፕ ኔትወርክ ዝተባሃለ ትካል ኣፍሊጡ። ኣብ መወዳእታ ጃፓን ኣብ ቅልውላው ትርከብ፣ ህዝባ ይኣርግ፣ መጠን ወሊድ እውን ይንክሎ። በዝሒ ክሰርሑ ዝኽእሉ ጃፓናውያን ኣብ ዝወሓደሉ እዋን ኣብ ኢንዱስትሪ ኣገልግሎት ዝተዋፈሩ ሰብ ንግዲ ገጾም ናብ ሮቦት ኣዚሮም ኣለዉ። ወኪልና ኣራሻ ኣርባሲዲ ንዘዳለወቶ ሪፖርት በትረ ስልጣን ከቕርቦ እዩ። ኣብ ጃፓን እዛ መዓልቲ እዚኣ ከምተን ካልኦት መዓልትታት ንኣፍቀርቲ መስተ መበራበሪ ዝተፈለየት ኣይኮነትን። ማሺሮ ካኖ ከምዚ ይብል። If customers are entertained, they are happier. ዓማዊል እንተተዛንዮም ክሕጐሱ እዮም። ስለ ዝኾነ እውን እዩ ነዚ ሮቦት እዚ ዝመሃዝና። ማሺሮ ካኖ ነቲ ኪዩቢት ዝተባህለ ሮቦት ዝሰርሕ ትካል ይመርሕ። እዚ ትካል እዚ ምስ ሰባት ክዘራረቡን ክነጥፉን ንዝኽእሉ ሮቦት እዩ ዝሰርሕ። ንሱ ክዛረብ ከሎ እዚ ቴክኖሎጂ እዚ ኣብ ወሳኒ እዋን ጃፓን እዩ ጋዲ ኮይኑ በለ። We have problems like a decreasing birth rate, an aging population, and employment shortages as a result. ከም ምንቁልቋል መጠን ወሊድ፣ ይኣርግ ዘሎ ህዝቢ፣ ሕፅረት ተቆጻጸርቲ ኣብ ስራሕ ዝበሉ ጸገማት ኣጓኒፎምና ኣለዉ። ነዞም ጸገማት እዚኣቶም ንምቅላል ኢና ነዚ ሮቦት እዚ ሚዝናዮ። ናብ ካልኦት ሃገራት እውን ክነስፍሖ ኢና ዝብል ተስፋ ኣለና። ዓማዊላት ኣብ ካፌታትን ቤት ብልዕን ኣትዮም ንመስተ ይእዝዙ። እዚ ሮቦታዊ ባሪስታ ድማ የተኣናግዶም። ካብ እስካብ ንዘሎ ስራሕቲ ባዕሉ እቲ ሮቦት እዩ ዝፍጽሞ። ሰታይን ኣፍቃሪን ቡን ኣን ሮቪኒው ከምዚ በለ። It's very funny, I think. Funny and it's a new ኣዝዩ ዘስሕቕ እዩ፣ ዝገርም እውን እዩ። ሓድሽ ነገርን ተመክሮን ዝገርም እዩ። ኩባንያ ኪዩቢት ሮቦቲክስ ኣብዘን ዝቕጽላ ክልተ ዓመታት ኣስታት 300 ሮቦቲካዊ ባሪስታ ንኽሸይጥ መደብ ኣሎ። ኣብዚ እዋን እዚ ኩባንያ ጃፓን ኪዩቢት ሮቦቲክስ ትኹረቱ ኣብ መስተ ዋላ እውን እንተገበረ ቁሩብ ጸኒሑ ናብ መግቢ ከም ዘዝር ዝረኸብናዮ ዜና ይሕብር። ዜና ኣብዚ ይዛዘም። የቕንየልና ገብረ። እዚ ሬድዮ ድምፂ ኣሜሪካ እዩ። ምምሕዳር ትራምፕ ኢሚግራንት ወይ መጻእተኛታት ድሮ ኣብ ዩናይትድ ስቴትስ ካብ ዘለዉ ህዝባዊ ኣገልግሎታት ከም ነጻ ሕክምና፣ ናይ መግብን ኣባይትን ሓገዝ ዝረኽቡ ወይ ዝጥቀሙ እንተኾይኖም ቀዋሚ መንበሪ ወይ ዜግነት ከይረኽቡ ዝኽልክል ሓዱሽ ፖሊሲ ኣውፂኡ ኣሎ። ተሓለቕቲ ግና ነቲ ትማሊ ሰኑይ ዝተገልጸ ሓዱሽ ፖሊሲ ንድኻን መጻእተኛን ብዘይፍትሓዊ መንገዲ ዕላማ ዝገብር እዩ ክብሉ ይቃወምዎ። ፓሲ ዊድኩስዋራ ካብ ዋይት ሃውስ ነዚ ምንያ ኣፈወርቂ ተቕርቦ ጸብጻብ ልኢኻትልና ኣላ። ኣትሮ ባሎንዶኒ ናብ ዩናይትድ ስቴትስ ብዘይሕጋዊ መንገዲ ካብ ዝኣቱ 14 ዓመታት ገይሩሎም። ኣሜሪካዊት በዓልቲ ቤትን ደቅን ኣለውዎ። ካብ ሓደ ኩባንያ ህንጻ ዝተጻሕፈሉ ደብዳቤ እውን ስራሕ ከም ዘለዎ የረጋግጽ። እንተኾነ ኣብ ዝሓለፈ መጋቢት ንቀዋሚ መንበር ፍቓድ ማለት ግሪን ካርድ ዘቕረቦ መመልከቲ ተነጺግዎ ኣሎ። ምኽንያቱ ስድራ ቤቱ ሓገዝ ምግብን ነጻ ሕክምናን ፕሮግራም ንትሑት ኣታዊ ዘለዎም ዝወሃብ ናይ ገዛ ሓገዝ ስለ ዝጥቀሙን እዮም። ኣርቴሪዮ ባሎንዶኒ ከምዚ ይብል። A veces quiero pensar que todo va a salir bien y I want to think that everything will be okay and I'll be able to be with my family. ኩሉ ነገር ደሓን ክኸውን እዩ፣ ምስ ስድራ ቤተይ ክኸውን እየ ኢለ ክሓስብ እየ ዝደሊ። ደቀይ ክዓብዩ ከለዉ ኣይሪኦምን እየ ዝብል ክሓስቡ ከለኹ ኣዝዩ እዩ ዘሽግረኒ። ብመሰረት እቲ ትማሊ ዝተገልጸ ሓድሽ ፖሊሲ ከም ባለንደን እዩ ዝበሉ ተወሳኺ ኢሚግራንት ወይ ከዓ መጻእተኛታት ጾር ከፈልቲ ግብሪ እዮም ብዝብል ሕጋዊ መንበሪ ዝኽልከሉ ክህልው እዮም። ኬን ኩችነሊ ተተካኢ ዳይሬክተር ኣገልግሎት ዜግነትን ኢሚግሬሽን ዩናይትድ ስቴትስ እዮም። President Trump's administration is reinforcing the ideals of self-sufficiency. ብምምሕዳር ፕረዚደንት ትራምፕ ርእስኻ ምኽኣልን ውልቃዊ ሓላፍነትን ዝብል ኣተሓሳስባ እዩ የትግበር ዘሎ። መጻእተኛታት ርእሶም ክኽእሉን ኣብ ኣሜሪካ ዕዉታት ክኾኑ እዩ። ጾር ህዝቢ ዝኾኑ ወጻእተኛታት ብሓፈሻ ናብ ዩናይትድ ስቴትስ ከይመጹ ወይ እውን ኣብዚ ተሪፎም ግሪን ካርድ ከይረኽቡ እዩ ሕግና ዝኽልክል። መንግስታዊ ረብሓ ዝበሃል ሓደ ሰብ ብሓንሳብ ወይ ክልተ ግዜ ከም ሕክምና ወይ ኣባይትን ሓገዝ ኣብ ውሽጢ 36 ኣዋርሕ ወይ ከዓ 3 ዓመታት ንልዕሊ 1 ዓመት ዝተጠቕመ እዩ። ተሓለቕቲ መሰል ኢሚግራንትስ ወይ ከዓ መጻእተኛታት ግን እቲ ምምሕዳር ንድኻታት ኢሚግራንት ወይ ከዓ መጻእተኛታት ዒላማ ዝገብር እዩ ክብሉ ይኸሱ። እቲ ሕጊ ክሳብ ፍርቂ ጥቅምቲ ተግባራዊ ኣይክኸውንን እዩ፣ ግን ድሮ ንማሕበረሰባት ኢሚግራንት ወይ ከዓ መጻእተኛታት ተንኪፉሎም። ኣብ ጽምዶ ፓርትታት ማእኸል ፖሊሲ ፕሮጀክት ኢሚግራንት ላዕለዋይ ተንታኒ ፖሊሲ ኣርስቶባል ራምኒ ሓደ እዮም። This public charge rule has deterred some individuals from trying to access public benefits just because they're worried about እዚ ፖሊሲ ገለ ሰባት ድሮ መንግስታዊ ሓገዝ ንምርካብ ከይፍትኑ ይገብሮም ኣሎ። ሓገዝ ክሓቱ ከለዉ ከይርከቡ ስለ ዝፈርሑ እዮም። ፕረዚደንት ትራምፕ ኣብ ዝመጽእ ዓመት 2020 እንደገና ንምርጫ ክወዳደሩ እዮም። እዚ ኣብ ልዕሊ ኢሚግሬሽን ዘለዎም መርገጺ ከዓ ደገፍ ዘርክበሎም እዩ ዝኸውን ይብሉ ክሪስቶባል ራምኒ። With his base, this is something that I think is very much a win for him and something that he may be ኣብ ደገፍቶም እዚ ኣዝዩ ዘዕውቶም እዩ። እዚ ኣብ መጻኢ እውን ዝጥቀሙሉ እዩ ዝኸውን። ብፍላይ ዴሞክራት ንዘይሕጋውያን ኢሚግራንት መንግስታዊ ደገፍ ክውሰኽ ኣለዎ ዝብሉ እንተኾይኖም። እዚ ሕጊ ነቲ ሰብኣዊ ፕሮግራማት ኢሚግሬሽንን ስደተኛታትን ሓተት ዕቑባን ኣይትንክፍን እዩ። ንግዳያት ዘይሕጋዊ ዝውውር ደቂ ሰባትን ዘቤታዊ ዓመፅን እውን ፍሉይ ምሕረት ዝገብር እዩ። ከምኡ እውን ከም ምውህሃድ ስድራ ቤት ዝበለ ዜጋታት ዝኾኑ ንኣባላት ስድሮኦም ግሪን ካርድ ንኽረኽቡ ዝሓተተሎም እውን ኣይምልከትን እዩ። ሬድዮ ድምፂ ኣሜሪካ ካብ ዋሽንግተን ዲሲ ትከታተሉ ኣለኹም። ናብ ኤርትራውያን ኣብ ኣሜሪካ። ኣብ ኣሜሪካን ካናዳን ዝነብሩ ኤርትራውያን ተቐዳደምቲ ብሽክለታ ዳግም ተጠርኒፎም ምንቅስቓስ ጀሚሮም። ዝሓለፈ ዓርብን ቀዳምን ኣብ ክፍለ ግዛት ቨርጂንያ ፈላማይ ዓመታዊ ውድድርን ብሽክለታ ዝተጓዓዙ እቶም ደቂ ተባዕትዮን ደቂ ኣንስትዮን ናይ 34 ማይላት ርሕቐት ብምውንጫፍ ነቲ ውድድር ዛዚሞም ኣለዉ ይብለና ነዚ መደብ እዚ ዘዳለወ ተወልደ ወልደ ገብርኤል። ነቲ ሓድሽ ምትእኽኻብ ነባራት ብሽክለኛታት ካብ መንጎ ዘወሃሃዱ ነቶም ሰለስተ ኣዘራሪቡ ኣሎ። ናብኡ ንስጋር። የቐንየለይ ስፖርተኛታት ብሽክለታ ኤርትራውያን ዳንኤል ፍስሃየ፣ ሲራክ ተኽለ፣ ሰናይት ኣርኣያ መስመር ኣለኹም። እስከ ንሰማዕቲ ቁሩብ ብዛዕባኹም ብኸመይ ከም ዝተጠርነፍኩም፣ መን ምዃንኩም ተላለዩ። መን ክጅምር ይኽእል? ተወልደ፣ ኣነ ሲራክ እየ፣ ሲራክ ተኽለ። ቀንዲ መበገሲ ናይዚ ዕላማ እኳ ኩላህና ተቐዳደምቲ ነበርና ኣብ ኣስመራ ካብ ቀደም፣ ኣብ ግዜ ናህና ከዓ ድሕሪኡ ከዓ እዞም ንኣሽቱ ዝጎዩ ዘለዉ እቲ ኣብ ኣስመራ ዘሕልፎ ዝነበርና ምዉቕ ናይ ስፖርታዊ ህልኽን መንፈስን ኣብዚ ተኣኪብና ራይድ ኦር ባይክ ሬስ እንዳገበርና ከመይ ጌርና ነብዕሎ እሞ ተኣኪብና ከዓ ግዜ ነሕልፍ እቲ ቀንዲ መሰረቱ። ድሓራይ ከምኡ ኢሉ እውን ነቶም ንኣሽቱ ብሕጂ ተቀናድዮም ዝውለዱ ነቲ ካልቸር ከመይ ጌርና ናብኦም ነውርሶ እሞ ንሳቶም ድማ ብኡ መሰረት እቲ ናይ ስፖርታዊ መንፈስ ኣብቲ መዓልታዊ መነባብሮም እንዳገበሩ ነቲ ስፖርት ሒዞሞ እውን ካልእ ነገራት ብዙሕ ዕድላት ከጓንፎም ይኽእል። ናይ ስኮላርሽፕ ዕድላት እዩ፣ ናይ ካልእ ነገራት ክረኽቡ ይኽእሉ ብዓብዩ። ካልኣይ ግን ድማ ካብ ካልእ ብዙሕ ነገራት እውን ተኣልዮም ናብዚ ናይ ስፖርታዊ መንፈስ ንህልኽ እንዳሒዞም ከዓ ካብቲ ንሪኦ ዘለና ናይ ቆልዑ ሕማቕ ነገራት ናብ ፅቡቅ ነገር ንምብፃሕ ዝብል መሰረት እዩ ነይሩ። ብጣዕሚ ዕዉት ዝኾነ ይብል። ሕራይ፣ ምናልባት ዳንኤል ትውስኸሉ እሞ ምስኡ ግን ኣተሓሒዝኩም እንታይ ይደሊ ኣለኹ፣ እቲ ንስኻትኩም ንባዕልኻትኩም መን ምዃንኩም እውን፣ ሕጂ ንኣብነት ዳንኤል ፍስሃየ ኣጋጣሚ ኮይኑ ኣብዚ ከባቢ እውን ስለ ዝኾንካ ይፈልጠካ እየ፣ ሽምካ እውን ቀደም ይዝክሮ እየ። ክትፃወት ከለኻ ሲራክ፣ ብዛዕባኻ ቁሩብ ድሕሪ ባይታኻ ኣይገለጽካን፣ ምናልባት ዳንኤል ወሲኹ ክገልጾ ይኽእል ይኸውን እሞ ዳንኤል ቀጽል። ኣነ ኦሎምፒካዊ ተቐዳዳማይ ዳንኤል ፍስሃየ ይበሃል። ኣብ ዋሽንግተን ዲሲ እየ ዝነብር። ከምኡ ድማ ኣባለይ፣ ምሳይ መተዓቢተይ፣ ወዲ ቤት ትምህርተይ፣ ፋሚሊ ኮይና ዝዓበና ድሕሪ ባይትኡ ሲራክ ተኽለ ይበሃል። ክንጅምር ከለና ብሓንቲ ጋንታ ኢና ጀሚርና ኤልፓ። ነዚ ጉዳይ ተበጊስና ናብዚ ደረጃ ዘብጻሓናዮ ኩሎም ክንጽውዖም እቶም ምሳና ዝነበሩ ሲራክ ተኽለ፣ ስብሓት ኣስመሮም፣ ስምኦን ኢዮብ፣ ኔቢ ኣርኣያ፣ እዚኦም ኩላና ሓሙሽተ ኢና ኮይና ኢና ነዚ ናይ በዓል ዝገበርናዮ። ሕልሚ ናህና እዩ ነይሩ። ምስ ሲራክ ቀጻሊ ንዛረብ፣ ምስ ኩሎም ንዛረብ ነርና እሞ ነዛ ናይ ትማሊ ዝነበረት ኣነ ቃላታት እዩ ዝሓጽረኒ ንኽዛረቦ። ከምዚ ምስቶም ፕሮፌሽን ተቐዳደምቲ ንሕና ነይንፈልጦም ሽሞም ንፈልጦም ዝነበርና ኣኽቢሮም ኣብ ሓጺር እዋን ኣብ ወርሕን ክልተ ቅነን ነዚ ጉዳይ እዚ ነዚ ውራይ እዚ ናህና ኢሎም ምምጽኦም ግዜኦም ስርሖም ቤተሰቦም ኩሉ ገዲፎም መጺኦም ልዕሊ 60 ተቐዳደምቲ ንኸውን ነርና። ነቲ በዓል ከዓ ዓርብን ቀዳምን ብውሑል ዝኾነ ብዲስፕሊን ብፋሚሊ ኮይና እቲ ስፖርት ዝሓዝናዮ ከዓ ናይ ፍቕሪ ሕውነት ስኒት ዝሓዘ ስለ ዝኾነ ኣምላኽ ሓጊዝና ብዘይ ሓደጋ ብዘይ ገለ ኩሉ ብሰላም ወዲእናዮ። ንኩሎም ከዓ በዚ ዕድል ረኺበ ከለኹስ ከይመስገንኩም ኣይክሓልፍን እየ። ተወልደ ከዓ ቴንኪዩ ነዚ ዕድል ሂብካ ክሳይ ዝገበርካና ከነመስግን ፈቱ ብኣይ ወገን። ሕራይ፣ ናብ ሰናይት ክሓልፍ። ሰናይት ኣላሊና ብዛዕባኺ ኣብ ዘረባና እቲ ክዳን ናይ ብሽክለታ ትኽደንዎ ዘለኹም ብጣዕሚ ዝገርም እዩ። ብዙሕ ሰብ ሰሓባይ። ሰናይት ኣባኺ ክሪኦ ከለኹ ፍሉይ ነገር ነይርዎ። ብፍላይ እተን ደቂ ኣንስትዮ ምሳኽን ነበራ ኩልኻትክን። እስከ ብዛዕባኺ ኣላሊና፣ መዓስ ተወዳደሪ ነይርኪ? ከመይ ሰብ ዝፈልጠኪ? ሽመይ ሰናይት ኣርኣያ ይበሃል። መጀመርታ ከመስግነኩም እፈቱ ነዚ ዕድል እዚ ብምሃብኩም። ኣነ ኣብ ላይክ ብሽክለታስ ምሳይ ዓብያ ክብል ዝኽእል ኣብ ንእሽተይ ማለት እዩ። ዓቢ ሓወይ ተቐዳዳማይ መስፍን ኣርኣያ ይበሃል ነይሩ። ብናቱ እየ ጀሚረ፣ እሱ ጀምረና ማለት እዩ። ካብ ብንእሽተይ ከለኹ ቁሩብ ኣብ ጉያ እየ ነይረ። ጓል 9 ዓመት ከለኹ ጉያ ኢኺ ክትኮኒ እስኺ ገለ ብለኒ ነይሩ። ግን እቲ ፍቕሪ ናብ ብሽክለታ ዘንቢሉ ማለት እዩ። ላይክ ጓል 8 ዓመት ከለኹስ ከመይ ጌርካ ከም ትዝወር፣ ዋላ ጓል 10 ዓመት ምስ ኮንኩ ከዓ ከመይ ጌርካ ከም ትዕረ ብሽክለታ ኩሉ ፈሊጠ ማለት እዩ። ዓብየ ምሳይ ዓብያ 2007 2006 ክኸውን ከዓ ናብ ቅድድም ብሽክለታ ተፀንቢረ ኣብ ብዙሕ ውድድራት ተሳቲፈ በቲ ዓቕመይ ደሓን ዝኾነ ውፅኢት የምፅእ ነይረ። ኣብ 2010 ከዓኒ ንመጀመርታ ጓል ኣንስተይቲ ማለት እዩ ናይ መንእሰያት ናይ 18 ዕድመ ኣብ ዩዝ ኦሎምፒክ ጌምስ ሲንጋፖር ተሳቲፈ። ኣብ 2011 ከዓኒ ናይ ሻምፒዮን ኣፍሪቃ ኣብ ኣስመራ ዝተኻየደሉ ተሳቲፈ። 2012 ከዓ ኣብ ቱር ዲ ፍሪ ስቴት ኣብ ሳውዝ ኣፍሪካ ዝተኻየደ ተሳቲፈ ማለት እዩ። ያ፣ ነዚ ይመስል ነይሩ። ብዙሕ ተሳቲፍኪ ብኡ ከዓኒ ከዓ ጎኒ ጎኒ ከዓኒ ኣብ ምዕራይ ብሽክለታ ከዓ እሰርሕ ነይረ ማለት እዩ። ናይ ስፖርት ክዳውንትኹም ጥቐስ ኣቢለ ነይረ። ብኸመይ ኢኹም ኣዳሊኹሞ? መን ክገልጽ ይኽእል? ማለት ኣብ ሓፂር ግዜ ኢኹና ተራኺብና ኢልኩም፣ ግን ክርእየኩም ከለኹ ከዓ ኣዕሪኹም ተዳሊኹም ትመስሉ። ሲራክ እዩ ዝገልጸልካ። ሲራክ፣ ሕራይ። መጀመርታ እንደገና ሶሪ፣ ኣንተ ኣይገለጽኩዋን እምበር ብጣዕሚ ብጣዕሚ ኣዚኻ ዕድል ዝሃብካና ከመስግነካ ይፈቱ። እንደገና ኩሎም እኳ ኢሎምን ዋይ ግን ምግላፅ ኮይኑ ነዛ ናይ ብሽክለታ ቢብ ን ጀርዚ ዝገበርክዎ ዲዛይን ባዕለይ ዲዛይን ገይረ ምስ ዳንኤል እናተረዳዳእኹ ካልኦት እውን ሓሳባት ሂቦምን ነይሮም እዮም። ግን ዲዛይን ኣብ ሚነሶታ እየ ዝቕመጥ፣ ኣብ ዲዛይን ገይረ ኣብቲ ሎካል ዝኾነ ቨንደርስ ጨረታ ሂበዮም ማለት እዩ። ፅቡቅ ዋጋ ምስ ረኸብና ከዓ ኣብኡ ስሪሕና ማለት እዩ። ካልእ ከዓ ሕስብ ዝበለ ከዓ ልክዕ the same design ድማ ካብ ኦቨርሲዝ ክትእዘዝ ገይረ ማለት እዩ። እቲ ሕስር ዝበለ ካብቲ ሕስር ዝበለ ዓቕሚ ክልዕል፣ እቲ ገንዘብ ዘለዎ እውን ካብቲ ዓቕሚ ዘለዎ ከዓ ካብቲ ክብር ዝበለ ንክገብር ኢልና ክልተ ዓይነት ኳሊቲ ዘለዎ same design ገይረያ ማለት እዩ። ኩሉ ሰብ ከዓ ከከም ዓቕሙ ገዚኡ ነዚ ጽምብል ናይ ብሓቂ ብዓቕሙ ክሳተፎ ክኢሉ። ብጣዕሚ ጽብቕቲ ማልያ ከዓ ነይራ፣ ምስ ከም ዝገለጽካዮ። ብጣዕሚ። ስለዚ ሕጂ እቲ ቀንዲ ውድድር እሞ ንእቶ ወይ ዳንኤል ትቕጽል ትኸውን። ኣበይ ተኻይዱ? ክንደይ ኪሎ ሜትር ወይ ክንደይ ማይል ኢኹም ተወዳዲርኩም? እቲ መወዳእትኡ ኸ ከመይ ነይሩ? እቲ ናይ ስፖርታዊ ዜና ንገሩና ሕጂ። እወ፣ ብልክዕ እቲ ናይ ውድድር ዝሰርዓናዮ ዓርቢ 30 ማይል ነይሩ። ኣብ ቀዳም ከዓ 40 ማይል ነይሩ። እዚ ብውሕልነት ዝኾነ ዲስፕሊን ዝነበረ ኩሉ ኣኽቢሩ ብሰዓቱ መፂኡ ነቲ ውድድር ተሳቲፎሞ። እቲ ውድድር ከዓ ብግቡእ ብዕዉት ተዛዚሙ ማለት እዩ ብክልቲኡ መዓልቲ። እቲ ጸብጻብ ከዓ ብዓርቢ ቀዳማይ ኮይኑ ዝኣተወ ብርሃነ ካሕሳይ ካብ ዋሽንግተን ዲሲ፣ ካልኣይ ሓድሽ ዓለም ካልኣይ ወፂኡ፣ ሳልሳይ ሳይመን ኢዮብ ዓርቢ ማለት እዩ። ኣብ ናይ ደቂ ኣንስትዮ ከዓ ቀዳመይቲ ሰናይት፣ ካልኣይቲ ዮሃና፣ ሳልሰይቲ ከዓ ትርሓስ። ኣብ ናይ ቀዳም ከዓ እቲ ፍሉይ ዝገበሮ ሓደ ዓይነት ማልያ ጌርና ኢና ኣቲና ኩላና። እቲ ውዕውዕ ዝገበሮ ስምዒት ዝገልጽ መንፈስ ዳርጋ ካብቲ ሆቴል ተበጊስና ሓደ 4 5 ማይል ዝኸውን ናብቲ ቦታ በፂሕና። ካብቲ ቦታ ተበጊሱ እቲ ፀወታ ዝምቅር ጀሚሩ። ኣብቲ ውድድር ፅቡቅ ውዕውዕን ፅቡቅ ምንቅስቃስን ነይሩ። ቀዳማይ ኮይኑ ዝተዓወተ ካብቶም ናይ ዓበይቲ እስራኤል፣ ካልኣይ ሳይመን ኢዮብ፣ ሳልሳይ ሓድሽ። ኣብተን ደቂ ኣንስትዮ ከዓ ቀዳመይቲ ዮሃና፣ ካልኣይቲ ሰናይት፣ ሳልሰይቲ ትርሓስ። ናይ ስቴት ናይ ጀስት ነጊረካ ኣለኹ። ናይ ጠቕላላ ድምር ከዓ፣ ናይ ክልቲኡ ድምር ከዓ ዋንጫ ሽልማት ነይሩ። ወርቂ፣ ብሩር፣ ነሃስ ከዓ ናይ ድምር ነይሩ። ቀዳማይ ኮይኑ ዝተዓወተ ናይ ክልቲኡ ድምር ብርሃነ ካሕሳይ ካብ ዋሽንግተን ዲሲ፣ ካልኣይ ሳይመን ኢዮብ ካብ ዋሽንግተን ዲሲ፣ ሳልሳይ ሓድሽ ካብ ዳላስ ኮይኖም ተዓዊቶም። ራብዓይ እስራኤል። እዚኦም ናይ ጠቕላላ ድምር ወሲዶም ማለት እዩ። ካብ ደቂ ኣንስትዮ ከዓ ቀዳመይቲ ኮይና ዝተዓወተት ዮሃና፣ ካልኣይቲ ኮይና ዝተዓወተት ሰናይት፣ ሳልሰይቲ ከዓ ትርሓስ ኮይነን ነዚ ውድድር ይመስል ዝወድእዎ። እዚ ከዓ ብዘይ ሓደጋ ሕማቕ ከየጓነፈና ብፅቡቅ ተዓዊትና። ኩሎም ከዓ ናብ ዓዓዶም ክምለሱ ትማሊ ሰንበት ጀሚሮም ስጋዕ ሕጂ ከዓ እናፈነናዮም ኢና ዘለና። ንዓመታ ካብዚ ብልፅ ዝበለ ንክኾንለና ከዓ ተስፋ እናገበርና ኢና። ሕራይ፣ ናብ ምዝዛም ገጽና ኢና። ምናልባት ኣብቲ ዕላማን ኣገዳስነትን ናይቲ ውድድር ወይ ናይቲ ምርኻብ ካብ ሰናይት ምልእ ክነብለሉ። ሰናይት፣ ስለምንታይ ኣገዲስኪ ሕጂ ኣብዚ ኣብ ኣሜሪካ እውን መፂኺ ኣብዚ ውድድር እዚ ክትቅፅሊ ምድላይኪ? እንታይ እዩ እቲ ረብሓታቱ? ያ፣ ናይ ብሽክለታ እኮ ኩሉ ግዜስ ክገድፎስ ሓሲበ ኣይፈልጥን እየ። ወላ ምሻለፍቲ ዘቋረፅ ኩሉ ግዜስ ይስንብድ ነይረ። በቃ ኣቋሪፀ እየ ደገለ ስቲል ካብ ምሻሎ ክሳብ መወዳእታ ሳይቋርፆን እየ። ናይ ብሽክለታ ኣነ ብወላ ሓንቲ ክትገልፆ ኣይትኽእልን ኢኻ። ናይ ብሽክለታ ፍቕሪ ኩሉ ግዜ ኣብ ልብኻ ኣሎ። ኩሉ ግዜ ዋላ ብሽክለታ ክትሓልፍ ከላ ዝኾነ ስምዒት ኣለካ። ሓጎሰይ ክገልፆ ኣይክእልን እየ። ከምዚ እቶም ዋላ ብዕላል ጥራሕ ንፈልጦም ነበርና ዓበይቲ ተቐዳደምቲ እቶም ኣብዚ ኮይነ ልክዕ ናይ ኣስመራ እምዳ ማርያም ንጎይ ዘለና እዩ መሲሉ ትማሊ ማለት ዝነበረ። ሕጂ ብጣዕሚ ሕጉስቲ ኣብ ከምዚ ምስታፈይ። በቃ ሕጂ ስታሽምቲ ማዕፆ ተኸፊቱሎ ማለት እዩ። ቀፃሊ ዋላ ንንኣሽቱ ኣሕዋትና ድዩ ኣብ ዲያስፖራ ዘለዉ እቶም ደቅና እቲ ማዕፆ ተኸፊቱሎ። ያ። ተኸፊቱሎ ኢልክ ብኸመይ ክቕፅል ሕራይ፣ ሲራክ ሓሲብኩም ዘለኹም? ተወልደ፣ ትማሊ እኳ ኣጋጣሚ ምሸት ኣኼባ ገርና ነርና ኩላና ኮፍ ኢልና። እቲ ኣካይዳና ከምዚ ዝበልኩኻ እኳ ናይ ሓፂር እዋን ስለ ዝነበረ ናይ ተብተብ እዩ ነይሩ። ካብ ሕጂ ግን ፎርማል ዝኾነ ናን ፕሮፊት ዝኾነ ኦርጋናይዜሽን ጌርና ፓርሳይድ እናገበርና ነቲ ስራሕ ብጉሕሉል ስራሕ ክንቅፅሎ ኢና ንፍትን። ኩሉ እቲ ቦርድ መሪፅና ዋላ እቶም ኤግዜክቲቭ መሪፅና ታክስ ኣይዲ ጌርና ፎርማል ዝኾነ ሌጋል ዝኾነ ስራሕና እቶም ዓበይቲ ኣብቲ ቦርድ ኮሚቴ ኮይና እንዳሓለና ነዞም ንኣሽቱ ኣሕዋትና ድማ ጥዑይ ደም ዘለዎም ድማ ኣብ ስራሕ እቲና ነቶም ንኣሽቱ ድማ ተቐዳደምቲ ኮይኖም ክቕፅሉ ከምዚ እናበልና፣ ኣይ ቲንክ ብዙሓት ዳንኤል ይኹን ካልኦት ሰባት ኣብ ከባቢና ዘለዉ ነዚ ጉዳይ እዚ ዕቱብ ክሕዝዎ ምዃኖም ክሳይ ገይሮምልና ኣለዉ። ስለዚ ናን ፕሮፊት ኦርጋናይዜሽን ጌርና ከምኡ ክንገብር ኢና። ካብኡ ብክኒኡ ድማ ዕድመ እንዳገበርና ኣብ ኤውሮጳ ዘለዉ ኣሕዋትና ከምኡ ድማ ምስኦም ተቐዳደምቲ ኣብ ኤዥያ ኣብ ካልእ ኣፍሪቃ ከባቢ ዘለዉ ድማ ዕድመ እንዳገበርና ናዚ ኢና ነዕብዮ ሓሳብ ዘሎ ከምዚ ይመስል። ሕራይ ሲራክ ተኽለ፣ ዳንኤል ፍስሃየ፣ ሰናይት ኣርኣያ የቐንየልና። ኣብ ቀጻሊ ትገብሮ ውድድራት ብሽክለታን ምርኻብን እውን ጽቡቕ ዕድል እምነየልኩም። ጽቡቕ፣ ጽቡቕ። Thank you so much. ነመስግን። ብጣዕሚ ኢና ነመስግን። ሬድዮ ድምፂ ኣሜሪካ ትከታተሉ ኣለኹም። ናብ ርእይቶኹም። ሄሎ ቪኦኤ፣ መበል 25 ዓመት ናይ ሳዋ ምጅማር ተኸቢሩ ኢልኩም ኣቕሪብኩምልና ነይርኩም እሞ ንዕኡ ድውል ኣለኹ። ከዓ መበል 25 ዓመት ባርነት ተትብሎ ማሕሸ። እቲ ምንታይ ሲ ሓደ ምሳይ ዝኸደ ቀዳማይ ዙርያ ንርእሲ ኣነ ስጋ ሕጂ 25 ዓመት ከርተት ትብል ኣሎ ኣይትፋነዎን። ሕጂ 25 ዓመት ኳዕ ሓጎሰካ ባርነት ኣለኻ ኢለ ድየ ከኽብሮ ዋላ እንታይ እዩ? ርዳእ ኣቢልና እኮ 25 ዓመት ብደይ ደሞዝ ከርተት ኣይ ሓዳር ኣይ ናብራ። እዚ ድዩ እቲ ዝኽበር ዘሎ? ኣብ ወፃኢ ኮንኩም ተኽብሩ ዘለኹም ብሕልፊ ካብኡ ሃዲምኩም እግዚኣብሔር መሓርኩም። ሜሮን እየ። ሄሎ ቪኦኤ መደብ ትግርኛ ይሕዋትና፣ እዛ መልእኽቲ ከዓ ናባኹም እያ፣ ነቐፌታ እያ። ህዝቢ ትግራይ ሓንቲ ነገር ክጉዳእ ከሎ ወይ ትብሉሎም ምሉእ መዓልቲ። ህዝቢ ኤርትራ ግን ክንደይ ዓመታት ደም ክነብዕን ኣዴታት ኤርትራ ደም ክነብዓን ከለዋ ግን ሓንቲ ቃል ኣውፂኹም ኣይትፈልጡን። እዚ ሬድዮ ናይ መደብ ውፅዓት ድዩ ወይስ ናይ መደብ ፅጉባት? ንምንታይ ኢኹም ብዛዕባ ኤርትራ ሓደ መራሒ ናይ ኣሜሪካ ሓንቲ መዓልቲ ከማን ተዛሪብኩም ዘይትፈልጡ? ንምንታይ ኢኹም እስኻትኩም ፑሽ ክትገብሩ ዘይትኽእሉ? ኦኬ፣ ተቃወምቲ ኣለና ፋሕፋሕ ኢልና፣ ግን ሓደ መዓልቲ ግን ክንእከብ ኢና። ውፅእ ህዝቢ ኤርትራ ካብ ባዕልኻ ኢኻ። ዝኸበርኩም መደብ ቋንቋ ትግርኛ ቪኦኤ፣ ኣነ ረዳእ ካብ ኮሎራዶ። ሓሙስ ዘሕለፍኩሞ መደብ እንድያ ጠቕላላ ካብ መዓር ንላዕሊ ትሕ ይብል። እንታይ እሞ በቃ ከይውድአና እስኪ ከይውዳእ በዲዕና መፂና ከይንውድኦ ብጣዕሚ ደስ ዝብል። ኣፍሪቃ ይኹን ዓለም ከምኡ ድማ ኢትዮጵያ ዞባና ቀርኒ ኣፍሪቃ ከምዞም ዘቕረብኩሞም ሰባት እዮም ዘድልይዋ ዘለዉ እምበር ስቕ ኢሉ ዝሰብኽ ዝዛረብ እምበር ተግባር ዘይብሉ ሰብ ኣየድልየናን። ከማኻትኩም ይብዛሕ ይብል። የቐንየለይ። መደብና ንፍጽም ኣለና። ሙዚቃ ዝተረፋ ሒደት ደቃይቕ ኣለዋና። ብርለ።